ሻሎም ሻሎም ቤተሰብ እግዚአብሔር አምላኽ ሰላምን ጸጋን ናይ ክርስቶስ ምስ ኩልኹም ይኹን። ኣነ ሓውኹም ሰላሕ ዲኔ እዚ ንጎ ነሕልፎ መደብናዩ ንዝበለጸ መዓልቲ ዝበለጸ ቃል ድብል ፕሮግራምናዩ ንንውሕ ድበለ ጊዜ እዛ ፕሮግራም ጠጠው ኣቢልና ነርና ብዙሓት ክንጅምራ ብብዙሕ መንገዲ መልእኽቲ ትሰዱልና ነርኩም። ሕጂ ድማ እግዚአብሔር አምላኽ ጽጉብ ዝሒልና ንጅምር ኣለና። ስለዚ ካብ ሎሚ ከምቲ ኩሉ ጊዜ ነሕልፈልኩም ድነበርና ንመዓልቲ ድኸውን ንጎ ናይ መዓልቲ ቃል ክንሰደልኩም ኢና። እዚ ናይ መዓልቲ ቃል ናብ ብዙሓት ሰባት መታን ክበጽሕ ኣትሊስ ኣብ መዓልቲ ብውሕዱ 1000 ሰብ ክሳብ ዝርእይዎ መታን ክበጽሕ ኩልኹም ኣቲኹም ትከታተሉ ሰባት ሓደ ሰብ ን10 ሰባት ይስደዳ ዛ ሊንክ 10 ሰብ ከም ድሰምዑ ግበሩ። ናይ ብሓቂ ን10 ሰብ ከም ድሰደድኩም ድማ ኣብ ኮመንት ጽሓፉልና። መታን ብዙሓት ነዚ ናይ እግዚአብሔር ቃል ሓቢሮም ምሳና ክካፈልዎ ሎሚ ነዚ ወርሒ ዝኸውን ቃል ክካፍለኩም። ምክንያቱ ነብስ ወከፍ ኣዋርሕ ንዕአን ዝኸውን ድምፂ ንዕአን ዝኸውን ቃል ሒዝኩም ክትኣትዉ ፍቓድ ኣምላኽ እዩ። እዚ ወርሒ ዝኣቲናዮ ዘለና ናይ ሓድሽ ጅማሮ ወርሒ እዩ። እወ ብብዙሕ መንገዲ ተሓልፉ ክትህልዉ ትኽእሉ ኢኹም። ብዙሕ ነገራት ከምቲ ዝመደብኩምሞ ከምቲ ደሓሰብኩምሞ ደይከደልኩም ክኸውን ይኽእል እዩ። ገለ ብሕማም ትሽገሩ ክትህልዉ ትኽእሉ ኢኹም። ገለ ብሓዳርኩም ትሽገሩ ትኾኑ፣ ገለ ብደቅኹም፣ ገለ ብኢኮኖሚ፣ ገለ ብመንፈሳውነት፣ ገለ ብዝተፈላለየ ብኣገልግሎት ብዙሕ ነገራት ኣብ ዙርያኹም ምድረ በዳታት ክህሉ ይኽእል እዩ። ግን ሎሚ ንዓኹም ሓደ ብስራት ኣለኒ። ነዚ ዘለኹምሞ ምዕራፍ መዕፀው ዝገብር ሓደ ጽቡቕ ሓድሽ ጅማረ ክናብ ሂወትኩም ኣሎ። ነዚ ጽቡቕ ዝኾነ ሓድሽ ጅማረ ተስፋ ዘለዎ ጅማረ ንዕኡ ክትርእይዎ ኢሎም ትደሊ። መጽሓፍ ቅዱስ ክዛረብ ከሎ ኢሳያስ 43 ጥቕሲ 18 ከምዚ ዝብል ቃል ኣሎ። ነቲ ቀደም ዝነበረ ኣይትዘክሩ፣ ነቲ ናይ ጥንቲ ከዓ ኣይትሕሰቡ። እነሆ ሓድሽ ነገር ክገብሬ ሕጂ ትበቁል ኣላ፣ ኣይተደልይዋ እንደኢኹም። እወ መንገዲ ኣብ በረኻ ወሓይዝ ድማ ኣብ ምድረ በዳ ክገብሬ። ንህዝበይ እቲ ሕሩየይ ምእንቲ ክሰቲ ማይ ኣብ በረኻ ውሕጅ እውን ኣብ ምድረ በዳ ክህብዎ እሞ እንስሳ ምሮር እንወኻርያን ሰገንን ክኸብሩን እዮም። እቲ ንዓይ ዝደኮንኩ ህዝበይ ምስጋናይ ከዘንቱ እዩ። ርኢኹም ብሩኻት ነብሲ ወከፍ ሓደሽቲ መዓልታት ናይ ሂወትኩም ንዓኹም ዘቐጽል ሓደሽቲ ጅማሬታት እግዚአብሔር ኣምላኽ ኣምፂልኩም ኣሎ። ኣብ ነብሲ ወከፍ ሓደሽቲ መዓልታት ናይ ሂወትና ንዓና ዘቐጽል ሓድሽ ዝበቁል ነገር ኣብ ሂወትና ኣምላኽ ኣለዎ። እግዚአብሔር ኣምላኽ ከምዚ ኢልዎም ኣብቲ ምድረ በዳስ ወሓይዝ ክገብረልኩም እየ፣ ኣብቲ በረኻስ ወሓይዝ ከፍልቐልኩም እየ ኢልዎም። ግን ኢልዎም ኣይተለልይዎ እንዲኹም ነዚ ኣባኹም ጀሚረ ዘለኹ ሓድሽ ተስፋ ዘለዎ ቀጽሉ ዝብል ኣጆኹም ዝብል በርትዑ ዝብል ኣነ ምሳኹም እየ ዝብል ከምዚ ዓይነት ድምፂ ዝሓዘ ሓድሽ ጽቡቕ ጅማረ ንሂወትኩም ካብ ዘለኹምሞ ዘውፅእ ነገር ኣባኹምሲ ይበቁል ከም ዘሎስ ኣይተስተውዕልዎ እንዲኹም ኢልዎም። ነዚ ሓድሽ ጅማረ ኣብ ሂወቶም ምስትውዓሎም ዝሸፈኖ እንታይ ይመስለኩም? ምክንያቱ እዚ ሓድሽ ጽቡቕ ጅማረ ኣብ ዘይጽቡቕ ምዕራፋት ናይ ሂወቶም እዩ ነይሩ። ኣብ በረኻ እዩ ነይሩ፣ ኣብ ምድረ በዳ እዩ ነይሩ። ርኢኹም እቲ በረኻን እቲ ምድረ በዳን ነቲ ሓድሽ ዝበቁል ዝነበረ ንሂወቶም ተስፋ ከም ዘለዎ ዘርኢ ናይ ኣምላኽ ነገር ከይርእይዎ ኣዒንቶም ሸፊንዎ። ሎሚ መልእኽተይ ንዓኹም እዚ እዩ። በረኻኹም ምድረ በዳኹም ነቲ ናይ ኣምላኽ ጽቡቕ ሓሳብ ኣብ ሂወትኩም ሓድሽ ምንቅስቓስን ጅማረን ዝበቁል ዘሎ ከይትርእይዎ ክሽፍነኩም ኣይተፍቅዱሉ። እዎ ዙርያኹም በረኻ ኮይኑ ክኸውን ይኽእል እዩ። እዎ ዙርያኹም ምድረ በዳ ኮይኑ ክኸውን ይኽእል እዩ። ግን ኣብ ውሽጥኹም ዘሎ ሓድሽ ናይ ኣምላኽ ጅማረ እሱ ካብ ኩሉ ይበልጽ፣ ንሱ ካብ ኩሉ ይዓቢ። ንዓኹም ዘቐጽል ሓድሽ ተስፋ ዝሓዘ ሓድሽ ጅማረ ናይ እግዚኣብሔር ይበቁል ኣሎ። ረእይዎ ንዕኡ ነቲ ምድረ በዳ ኣይትረኣይዎ፣ ነቲ ንጽባሕ ከሳግረኩም ምሳኹም ኢዱ ዘርጊሑ ዘሎ እግዚኣብሔር ኣምላኽ ረእይዎ። ኣባኹም ሰናይ ነገር ከም ዘሎ ረእዩ። ኣባኹም ሓድሽ ጅማረ ከም ዘሎ ረእዩ። ነቲ ተባላሽኩም ዘሎ ኣይትረኣዩ፣ ነቲ ዘይተባላሽዎ ጽቡቕ ጅማረ ውሽጥኹም ተቐሚጡ ዘሎ ረእይዎ። ንሱ ካብ ዘለኹምሞ ስሒቡ ከውፀኩም እዩ። ንሱ ካብ ዘለኹምሞ ከሳግረኩም እዩ። ነዚ ምዕራፍ መወዳእታ ክገብረልኩም እዩ። ምናልባሽ ኣገልግሎትኩም ብብዙሕ መከራ ክትሓልፉ ትህልዉ ትኾኑ። ኣብ ሓዳርኩም ብዝተፈላለየ ሽግር ተሓልፉ ትህልዉ ትኾኑ።
ኣብ ህይወትኩም ብዝተፈላለየ ዘይፅቡቕ ኣጋጣሚታት ትኸዱ ትህልው ትኾኑ ግን ዝኾነ ሓድሽ ደስ ዘብል ጅማረ ግን ኣሎ ብህይወትኩም ብርግጽ ኣሎ ብህይወት ምህላውኩም ጥራሕ ዝበቁል ድጀመረ ሓድሽ ናይ ኣምላኽ ነገር ኣለኩም ሎሚ ንቓንዛኹም ሓሊፍኩም ነቲ ዘይፅቡቕ ነገር ኣብ ህይወትኩም ዘሎ ሓሊፍኩም ነቲ ሓድሽ ዝበቁል ዘሎ ነገር ኣዒንትኹም ይከፈተልኩም ሪኢኹም ብሩኻት ሰብ ደው ዝብል ሰው ዝብርትዕ ሰብ ኣብ ዝለዓለ ቦታ በፂሑ ትርእይዎ ዘለኹም ብዙሕ ስለ ዝፀዓረን ዝጎየን ከይመስለኩም ኣይኮነን ነቲ ኣብ ህይወቱ ኣምላኽ ዘምጽኦ ዝነበረ ጽቡቕ ጅማረ ስለ ዘስተውዓሎን ስለ ዝተጠቀመሉን እዩ መጽሓፍ ቅዱስ ከምኡ ዝብል መጽሓፍ ቅዱስ ክዛረብ ከሎ ኣብ መክብብ ምዕራፍ 9 ጥቕሲ 11 ከምዚ ድብል ቃል ኣሎ ኣብ ትሕቲ ፀሓይ ከዓ ጉያ ንፈጣናት ውግእ ንጀጋኑ እንጌራ ንጥበበኛታት ሃብቲ ድማ ንእምሮኛታት ከም መጎስ ንብልህታት ከም ዘይኮነሎም ተመሊሰ ርኢኹ ግናኸ ንኹሎም ጊዜን ኣጋጣምን ይመጾም ኢሉ ሪኢኹም ንኹሎም ጊዜን ኣጋጣምን ይመጾም ንኹሎም ገለ ሓድሽ ጅማረ ኣምላኽ ብምሕረት የምጽሎም ተስፋ ዘለዎ ጅማረ ኣምላኽ ብምሕረት የምጽሎም መታን በቲ ዝወደቕዎ ከይጠፍኡ መታን ምድረ በዳኦም ከይሽፍኖም መታን ዝሓልፍዎ ዘለዉ ናይ ህይወት ድኻማት መከራታት ከየትርፎም ንቕድሚት ዝቐጽል ገለ ሓድሽ ጅማረ ኣጋጣሚታት ብዝመስል ኣብ ህይወቶም እግዚኣብሔር የምጽእ እዩ ብሩኻት ርግጸኛ ኮይነ ክነግረኩም ካብቲ ኩሉ ብዙርያኹም ከቢብኩም ዘሎ እታ ሓዳሽ ኣብ ውሽጥኹም ትበቁል ዘላ ኣብ ህይወትኩም ትበቁል ዘላ ተስፋ ዘለዋ ናይ ኣምላኽ ነገር ንሳ ትበልጽ ንሳ ንኩሉ ነገር መልሲ ክትኮነኩም እያ ሎሚ ኣዒንትኹም ነዚ ሓድሽ ጅማረ ንምርኣይ ክፈትዎ ሎሚ ኣእምሮኹም ነዚ ሓድሽ ጽቡቕ ጅማረ ኣብ ህይወትኩም ዘሎ ንምስትውዓል ተሓደሱ ከመይ ጌርና ኢና ኣብ ህይወትና ዘሎ ሓድሽ ጅማረ ኣብ ነፍሱ ወከፍ መዓልታትና ህይወትና ነስተውዕሎ ከምዚ ኢልዎም ነቲ ናይ ጥንቲ ኣይትዘክሩ ኢልዎም ሪኢኹም ብሩኻት ኣብ ሎሚ ዘሎ ዘቐጽለኩም ሓድሽ ጽቡቕ ነገር ከይትርእዩ ዝኽልክለኩም ዘሎ ትማልን ጥንትን እዩ ናይ ትማሊ ትዘክርዎ ናይ ትማሊ ኣይትሕሰብዎ ትማሊ ኮይኑ ተዓጽዩ ንስኹም ግን ኣብ ሎሚ በፂሕኩም ኢኹም ጸላኢ ንትማሊ እንዳራእኩም ሎሚ ኣብ ህይወትኩም ክትዕወትሉ ዝግብአኩም ተስፋ ዘለዎ ናይ እግዚአብሔር ምኽሪ ዘለዎ ሓድሽ ዝበቁል ዘሎ ነገር ከይትርእዩ ኣዒንትኹም ይሽፍነኩም ኣሎ ስለዚህ ሐዋርያ ጳውሎስ ኣብ ፊልጵ 3 ኸም ኢልዎ ኣሎ ጥቕሲ 13 ኣሕዋተየ ኣነ ብርእሰይ ከም ዝረኸብክዎ ኣይመስለንን ኣሎ ሓደ ነገር ደኣሎኒ ኣብ ድሕረይ ዘሎ እናረሳዕኩ ነቲ ኣብ ቅድመይ ዘሎ እናተመጣጠርኩ ናብቲ ሕንጩፅ ዕላማ ኣቢለ ናብቲ ዓስቢ ዓወት ናይ ላዕሊ ጽዋዓ ኣምላኽ ብክርስቶስ ኢየሱስ እጎይ ኣለኹ እምበኣርስ ፍጹማት ዘበልና ኩልና እዚ ንሕሰብ በገለ ነገር ሓሳብኩም ንበይኑ እንተኾይኑ ድማ ንዕኡውን ኣምላኽ ክገልጸልኩም እዩ ብድሕሪት ዘሎን ተረሲዕኩም ንቕድሚት ክትመጣጠሩ ሓይሊ ክትረኽቡ ኢኹም ኣብ ምርሳዕ ንቕድሚት ናብ ምቕጻል ከዓ ኣፍ ደገ ይኸፍተልካ እዩ ስለዚ ናይ ጥንቲ ትዘክርዎ ዝሓለፈይ ትዘክርዎ ዝኾንኩሞይ ትዘክርዎ ዝገበርኩሞይ ትዘክርዎ ዘጋጠመኩም ኣይትዘክርዎ ኩሉ ናይ ትማሊ ምዕራፋት ዕፀውዎ ካብ ሎሚ ሕጂ بحدش جمارتسو حجي بحدش تسفاتسو حجي أملاخ مسائلكم دوبلو متحف كزارب كله كمزيلو يوسف مس ولد قلعة نقدما يزولد قلعة كمزيلو እግዚአብሔር أملاخ مكراي رسعني إمو مناسي إلو مرسع مالتيو دحر مناسة قد مني متيو إفريم متيو ني إفريم دما أم مدرس الدتي أملاخ أفريني إمو إفريم إلو ريخون بروخات مناسة انتخوينو لكا إفريم ممتو يترفوني مناسة مرسعيو إفريم مفرايو انت رسع كيو تماليخي انت رسع كيو زحالف كيون زودق كيون زقات أمكن قديبلكن أبناي إفريم معراف كتعطوي إخي أبناي مفراي معراف كتعطوي إخي لومي تمالوخون كم مناسخ تحالفوو نلومدن كم إفريم كتنبروها أملاخ سماي بخلو من قدي كوانا علكم يو نتصباح بتسفان نراكم نتصباح بأمنة نراكم أبلوم زولو حدش جماريخم إجزي أبيهير كتقوملو أعينتخم يخفتلكم ناي مناسي جزي حالفلكم يو حجقنا ناي إفريم جزيخم يو نا أقار دما عين تخفت الله فالفال مايات كعا رأيت ريخم أم مدربدائكم دلخم أبقن حدش جمارة فالفال ماي تقوميت لكم الله نسخم بتسممتان كي تقولتو أملاخ سماي مساخم يو سخونا تبقو نجر سخونا حدش نجر أبزو ورحي أبي هوتكم وقول الله آمين لكم وصولوا شالوم